በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸሎት ምናሴ። ኦ ኩሉ እትኽእል አምላኽ አቦታትና ዝኾንካ እግዚአብሔር አምላኽ አብርሃምን ይስሐቅን ያዕቆብን አምላኽ ካብኦም ዝተወልዱ ጻድቃንን ንስኻን ዓለምነትን ዓለም መሊእዋ ዘሎ መስተንክር ዝኾነ ነገር ፈጠርካ ካብ ወሰና ምእንቲ ከይትሓልፍ ንባሕሪ ብቓልካ ኣዘዝካያ ሓይሊቲ መስተንክርን ግሩምን ዝኾነ ስምካ ድማ ንመዓሙቕ ውቅያኖስ ኣርግኦ ሓይልኻ ርአኻ ኩሉ ፍጥረት ይርዕድን ይንብድበድን ክብሪ ብርሃናዊ ግርማኻ ኣዝዩ መስደምም እዩ ነድሪ ቁጣዓኻ ሓጣን ክጽመምዎ ዘይክእሉ ልዑል እዩ ግና እቲ እተተስፍዎ ምሕረት ዓብዩ ክንርድኦ ኾነ ክንሰፍሮ ድማ ኣይንኽእልን ኢና ከመይ እግዚአብሔር ንስኻ በይንኻ ልዑል ኢኻ ንስኻ መሓሪ ካብ ቁጣዓ ዝረሓቕካ በዓል ብዙሕ ርህራሄ ኢኻ ብሓጢኣት ክንሳቐ ኸለና ንመቕጻዕትና ምእንቲ ተሰኪምና ክንክእሎ ተቕልለልና ኦ ጐይታ ሕያውነትካን ምሕረትካን ዓብ ስለ ዝኾነ እቶም ዝበደሉኻ ብሓጢኣቶም ክንስሑ ኸለዉ ምሕረትን ድሕነትን ከም እትገብር ኣተስፊኻ ኣለኻ ኦ ኣምላኽ ቁኑዓት ዝኾንካ እግዚአብሔር ንስሓ ንጻድቃን ኢልካ ይሰርዕካዮም እወ ንኣብርሃምን ንይስሐቅን ንያዕቆብን ነቶም ዘይበደሉ ይሰርዕካዮም እኳ ደኣ ኸምዚ ኸማይ ንዝኣመሰሉ ሓጣን ኢኻ ዝሰርዕካዮ ሓጢኣተይ ካብቲ ኣብ ገምገም ባሕሪ ዘሎ ሕፃ ይበዝሕ ኦ ጐይታይ ሓጢኣተይ ኣዝዩ ብዙሕ እዩ እወ ሓጢኣተይ ኣዝዩ ብዙሕ እዩ ካብ በዝሒ ሓጢኣተይ ዝተላዕለ ቅንዕ ኢለ ንሰማይ ክጥምት ኣይግብኣንን እዩ ኣብ ትሕቲ ክብደት ሓጢኣተይ ተደቂሰ ብኸቢድ ሰንሰለት ሓጢኣተይ ተጐቢጠ እኒኹ ንዓኻ ኣቈጣዕክኻ እሞ ዕረፍቲ ክረክብ ኣይከኣልኩን ዘይግብኣኒ ነገር ኣብዛሕኩ ንስኻ እትጸልኦውን ገበርኩ ሕጂ ግና ምሕረት ክትገብረለይ እናጸለኹ ብዓብዪ ትሕትና እሰግድ ኣለኹ ኦ ጐይታይ ሓጢኣት ገበርኩ ነቲ ዝገበርክዎ ሓጢኣተይ እናዘዞ ኣለኹ ኦ ጐይታይ እልምነካ ኣለኹ ብምሉእ ልበይ እጽልል ኣለኹ ይቕረ በለለይ መሓረኒ ብምኽንያት ሓጢኣተይ ኣይተጥፍኣኒ ምሳይ ከኣ ንዘለኣለም ኣይትቈጣዕ ንዓይ ትቐጽዓሉ መቕጻዕቲ ተኣክብ ኣብ ዓዲ ምዉታት ኣይትደርብየኒ ከመይ ንስኻ ኦ ጐይታይ ናይቶም ዝንስሑ ኣምላኽ ኢኻ ሽሕ እኳ ዘይግብኣኒ እንተኾነ ብዝሒ ምሕረትካን ሕያውነትካን ኣበይ ግለጽ ሽዑ ኣነ ብኹሉ ዘመነ ሕይወተይ ከመስግነካ እየ ኩሉ ሓይሊ ሰማያት መዝሙር ምስጋናኻ ይዝምር ክብርኻ ንዘለዓለም ዓለም ድማ ይነብር ኣሜን።